طفي زمر منكستا سرعات نبوتي مسلو سلام تخاتل تأثر ميديا نلو مخلط حملة زتدالو زينا ومسانادو نابخم كنبلينا فلما كاندي أرستاتو فتحي حتاتنت نبوتي مسلو تግራይ ናብ ሕግን ስርዓትን ተኣቱ ከም ዘላ ዶክተር ደብረጽዮን ገብረ ሚካኤል ተዛሪቡ ውጊያ ጦርነት ሊቀሰቅሱ የሚችሉ ፕሮቮኬሽንስ በየጊዜው ትግራይ ባሉ ኃይሎች ይፈጸማል። ህወሓት በቀዳማይ ሚኒስተር ኢትዮጵያ ንዝቀረበ ክስ ነጺጉ ህወሓት መጻእ ወለዶ ትግራይ ብስተተለመ መገዲ የጥፍኦ አሎ ክትብል ኬሪያ ኢብራሂም ከሲሳ ናብ ዝርዝሮም ክንሓልፍ ህዝቡም ራሱ የተበታተነ ህዝብ ወጣቱም የሌላት ልማትም የሌለ ዘይ ሕጋዊ ጉጅለ ህወሓት ነተተካኢ ወለዶ ትግራይ ኮነይሉ በአሰራራሓ የጥፍኦ አሎ ክትብል ነበር አፈ ጉባኤ ፌደሬሽን ኢትዮጵያ ወይዘሮ ኬሪያ ኢብራሂም ተዛሪባ ወይዘሮ ኬሪያ ምስፋና ብሮድካስቲንግ ኮርፖሬት አብዝነበራ ጻንሒት ህወሓት ጽምዶ ብዝብል ስያመ ምስ ኤርትራን ሱዳንን ኮይኑ አንጻር ኢትዮጵያ ተሰሊፉ ከም ዝርከብ ዝገለጸት ኬሪያ ኣብ ውሽጢ ሃገር ምዘለው ዕጡቅ ኃይልታት እውን ጥምረት መስሪቱ ኩናት ንምጅማር ይዳሎ አሎ ኢላ ነታ ሃዋሃው ሰላም ፈጢሩ ዝነበረ ውዕሊ ሰላም ፕሪቶሪያ ብምትዕንቃፍ በኃይሊ ስልጣን ሒዙ ዘሎ ዘይ ሕጋዊ ጉጅለ መናእሰይ ትግራይ ካብ ሕቁፊ ወለዶም በኃይሊ እናወሰደ ናብ ሱዳን ይሸጦም አሎ ክትብል እውን ከሲሳ ህወሓት ነቲ በቀዳማይ ሚኒስተር ኢትዮጵያ ዝቀረበሉ ክሲ ነጺግዎ 30 ሰነ ኣብ ዝተሳለጠ ስሩዕ ኣኼባ ባይቶ ወከልቲ ህዝቢ ኢትዮጵያ ተረኺቡ መደረ ዘስምዐ ቀዳማይ ሚኒስተር አብይ አሕመድ ህወሓት ምስ ኤርትራን ሱዳንን ኮይኑ አንጻር ኢትዮጵያ ይንቀሳቀሳሎ ክብል ምኽሳሱ ይዝከር ወሃብ ቃል ህወሓት አቶ ሚካኤል አስገዶም ሎሚ ኣብ ዝሃቦ ምላሽ ነቲ በቀዳማይ ሚኒስተር ኢትዮጵያ ዝቀረበ ክሲ ካብ ሓቂ ዝረሓቀ ምዃኑ ብምግላጽ ህወሓት ምስ ደጋዊ ሓይሊ ዝገብሮ ወታደራዊ ምትሕግጋዝ ከም ዘየለ ኣረዲኡ ዶክተር አብይ አሕመድ ኣብቲ ፓርላማ ንህወሓት ኤርትራን ሱዳንን ብምሳር ብምምሳል ህወሓት ብኤርትራን ሱዳንን እናተሓገዘ ንኢትዮጵያ ንምውቃዕ ከም ዝተዳለወ ገሊጹ ነይሩ እዩ እንተኾነ ህወሓት ነቲ ክሲ መሰረት አልቦ ክብል ነጺግዎሎ ከሁሉ የከፋው አሁን በርካታ የትግራይ ልጆች በጉልበት ታፍሰው ሱዳን ላለው ጦርነት ተሽጠዋል። በሱዳን ጦርነት ውስጥ የትግራይ ወጣቶች በማያውቁት ጉዳይ ህይወታቸውን እያጡ ይገኛሉ። ዶክተር አብይ አሕመድ ውዕሊ ፕሪቶሪያ ዝተፈረመ ህወሓት ምስተስዓረ ዝተገበረ ስምምዕ እዩ ኢሉ ዝገለጸውን ካብ ሓቂ ዝረሓቀ ምዃኑ አቶ ሚካኤል ተዛሪቡ መጥረቢያ 3 አክተሮች አሉት። አንደኛው አክተር ከብረት የሚሰራው የሚቆርጠው የተሳለ ነገር፣ ሁለተኛው አክተር ተጣሞ እዚያ ውስጥ የሚገባው እንጨት ነው። ሶስተኛው አክተር እንጨቱን ይዞ የሚቆርጠው አካል። የመጀመሪያው ብረቱ የተሳለው መጥረቢያ ምንም ዓላማ የለውም። የእንጨቱን ዓላማ ይፈጽማል። እንጨቱ ሲያዘው ብቻ የእንጨቱን ፍላጎት የእንጨቱን ዓላማ ፈጻሚ እንጂ የራሱ ሐሳብ የራሱ ዓላማ የለውም። እንጨቱም የያዘውን እጅ ወደ መራው የሚሄድ በያዘው እጅ የሚታዘዝ የያዘውን እጅ ፍላጎት የሚመልስ እንጂ የራሱ ዓላማ የለውም። ቲፒኤልኤፍ እንደ መጥረቢያ ነው። መያዛው እንጨት እንደ ሻዕቢያ ነው። ዋናው አዛዦች ባለጉዳዮች ሌሎች ናቸው። ትግራይ ናብ ሕግን ስርዓትን ተኣቱ ከም ዘላ ዶክተር ደብረጽዮን ገብረ ሚካኤል ገሊጹ ኣብ ትግራይ ጠፊኡ ዝነበረ ሕግን ስርዓትን ናብ ቦትኡ ይምለስ ኣሎ ክብል ተዛሪቡ ናፍታ ትካላዊ ቁመና ኢና ንኣቱ ዘለና ቤት ትምህርቲ ተመሊሱ ብዝል ጥራሕ ኣይኮነን ንብላ መንግስታዊ ስርዓት ይስከል ዘሎ ጠፊኡ ዝነበረ መንግስታዊ ስርዓት ናብ ቦትኡ ይመጽ ኣሎ ሕግን ስርዓትን ናብ ቦትኡ ይመጽ ኣሎ
فتحي تحتاتነት ربوت يمصلح نن معلوك قاطر زغبريتن تكلات نن معلون تقاطر زيبلو كوين حليف زو انتلون حدنتنا يطقم حغازي ትግራይ ዓዲ ስርዓትን ሕግን እያ ዝበለ ዶክተር ደብረጽዮን ከም በሓዱሽ ናብ ስልጣን ዝተመለሰ መንግስቲ ትግራይ ሓድነት ህዝቢ በመጠንኻር ናብ ትካላዊ መስርሕ ከም ዝተኣተወ ተዛሪቡ ትግራይ ናብ ስርዓት ቀደማ ዓዲ ሕጊ ዓዲ ስርዓት እያ ንሕግን ስርዓትን ዘሎ ተገዛእነት ይፍለጥ እዩ ናብ ኣይና ንኣቱ ዘለና ናብ ሕግን ናብ ስርዓትን